ግን ነዛ መርዓ መራ ኢኻ ታዊኽካላ ዘለኻ። ባራኻ እምበር። ስማዕኒ፣ ጽባሕኻ ክንከይድ ኢና ንመርዓዊ ዝኸውን ባድላ ገለ ክንርኢ ኢና። እዚ ኸ? እዚ ደኣ ደይ ንቤተሰብ ናብ ገለገለ ዕድመ ንኸደሉ እዩ እምበር፣ እዚ ደኣ እሞ መርዓዊ ደይኮን? ዋይ መርዓዊ ዓርከይ፣ ኣብ ገዛኹም ተመርዓወ የለን። ከምዚ መርዓዊ ርኢኻ ዘይትፈልጥ መሲልካ። ነዛ መርዓዊ ምዃንሲ ህውኽ ኢልካኒ። ኮይነ ስለ ዘይፈለጥኩ ኣይተሃንጥየ ዘለኹ ዓርኩ። ደሓር ከኣ ምስ ሄዙ ክሰልጠኒ ኣይሓሰብኩን ነይረ። ብኸምኡ እየ ከኣ ሕጉስ ኢለ ዘለኹ። ደሃይ ዓደኸ ጌርካ ነይርካ ዶ? ደዊልካ ዶ? ገይረ ነይረ እወ። ኩላ ይዓይዓይ ኢላ እንታ። ናፊቖም። ደሓር ድማ እቶም ቆልዑ ኣብቲ ግራት ተተባእሱ ባዕለይ ዝዓርቆም። ደሓር ድማ ከም ትፈልጦ ኣቦይ ኣሪጉ እንዲ። ኣነ እየ ዘለኹ ሓደራ። ተኪለ ሓወይ፣ ትፈርስ ኣብ ሓዲ እዩ ጥዑም ምሽ? ኣይ፣ ጥቓ ጥቕኡ እኳ ይቀርብ። ኣንታ፣ ሰብሲ ልቡ ርሒቑ። ዋይ ጉዳት። ኩሉ ሰብ ስልኪ ውተፍ። ሓው ንሓው ሓመድ እጋበሩ። እዋይ ምጾታ። ስመ ኣብ በል መንፈስ ቅዱስ። ደሓን ደሓን፣ ከምኡ እዩ። ሰብ ከኣ ሕጂ ነቒሑ እንድዩ። ኣይ፣ ንቕሓት ዶ በልካዮ? ጎሪሑ እዩ ደኣ በል። ከምዚኣ ተኾይና ንቕሓትስ ኣየንቅሓና። እዋእ። ማለተይ እኮ እቲ ሰብሲ ነቒሑ እዩ። እቲ ሜላስ ተራቒቑ እዩ። እቲ ሲስተም የለካ፣ እታ ተኪለ ሓወይ። ተራቒቑ እዩ ደኣ በል። ንሃልካ ፈጣሪ ብዛ ቁጥዑ ይውዕለኒ ዓደይ ክምለስ ብሰላም እምበሪ በዛ ግብርኹም ኩስትር ክትብሉ ኢኹም ሓደ እያ። እታ ጓል ከበይ ኢኻ ረኺብካያ? ኣብ ሓደ ሱፐርማርኬት ኣብኡ ረኺበያስ ገዚአያ። ኣይተስሕቕነ። ዋዛ ዲኻ ሓሲብካ? ህልኽ ክትፈቱ መዓት እያ ምሽ? ሄዚ ሽኮር። ኤንወይ ጸገም ዘሎ ኣይኮነን። ንስኽን መሓዛኽን ኣብ መርዓይ መሓዙት ክትኮና ትኽእላ። እንተ ኾይነ ኢለ ደኣ ኣብ ናትካ መርዓ መሓዛ ዝወዓልኩ። መሓዛ እኮ ክትጽላኣኒ መዓት። ኦኬ። እሞ መርዓት ክትፈቱ ማለት እዩ። ዋ። ዋ፣ እሞ መርዓዊ ክትኮኒ ትኽእሊ ኢኺ ማለት እዩ። ብዝኾነ ሄዚ ሽኮር፣ ምስታ ጓል መርዓ ክንውድን ዘይንውድን ብሕጂ እዩ ማለት እዩ። ዝወሰንናዮ ነገርስ የለን። ማለት?